ሰላም ክቡራት ተኸታተልቲ ከመይ ትኾኑ ኣብ ዘለኹሞ ሰላምን ሙሉእ ጥዕናን እንዳተመነኹ ከምቲ ብቐጻሊ ዝቐርበልኩም ንሎሚ ድማ ብዛዕባ ዋሕዲ ደም እንታይ ምዃኑን ብኸመይ ከም ዝመጸናን ንምክልኻሉ እንታይ ክንገብር ከም ዘለናን ሓፈሻዊ መብርሂ ከቕርብ ክፍትን እየ ብጽሞና ክትከታተሉንን ኣብ መወዳእታ ድማ ሳብስክራይብ ብምግባር ከተተባብዑንን ይምሕጸን እምበኣርከስ ናብቲ ዘዳለኹ መደብ ክሰግር ሰናይ ምክትታል ዋሕዲ ደም ብናይ ሕክምና ኣጸዋውዓ ኣኔምያ ዝበሃል ኮይኑ ቀያሕቲ ዋህያታት ደምና ወይ ዓቐን ሂሞግሎቢን ኣብ ደምና ክውሕድ ከሎ ዘጋጥም ሕማም እዩ ቀያሕቲ ዋህያታት ደም ብሓገዝ ሂሞግሎቢን ካብ ሳንቡቕ ኦክሲጅን ናብ ኩሉ ክፍሊ ኣካላትና የጓዓዕዙ ቁጽሪ ቀያሕቲ ዋህያታት ደምን ሂሞግሎቢንን ትሑት እንተኾይኑ ግን እቲ ደም እኹል ኦክሲጅን ከጓዓዕዝ ኣይክእልን ኣካላትና እኹል ኦክሲጅን እንተዘይረኺቡ ድማ ምልክታቱ ወይ ምልክታት ዋሕዲ ደም ዝኾኑ ድሒረ ዝገልጾም ጸገማት የጋጥሙ ጠንቅታት ዋሕዲ ደም ብዙሓት እኳ እንተኾኑ መብዛሕትኦም ግን ተጠርኒፎም ኣብ ሰለስተ ዓበይቲ ጉጅለታት ክጥቀሱ ይኽእሉ ቁጥሪ 1 ካብ መጠን ንላዕሊ ደም ምስ ዝፈሰና ብምኽንያት መጉዳእቲ ይኹን ብምኽንያት መጥባሕቲ ካልኣይ እኹል ምፍራይ ቀያሕቲ ዋህያታት ደም ምስ ዘይህሉ ሳልሳይ ካብ መጠን ንላዕሊ ዕንወት ቀያሕቲ ዋህያታት ደም ምስ ዘጋጥመና ካብ መጠን ንላዕሊ ምፍሳስ ደም ብምኽንያት ሃንደበታዊ ከቢድ መጉዳእቲ ማለት ሓደጋን ኣብ ግዜ መጥባሕትን ዘጋጥም ክኸውን ከሎ ብተወሳኺ እውን ኣብ ስርዓተ ሽንትን ስርዓተ ምሕቃቕ መግብናን ዘጋጥም ባዕልና ክንሪኦ ዘይንኽእል ሕዱር ምፍሳስ ደምን ኣሎ ካልእ እውን ኣብ ደቂ ኣንስትዮ ብሰንኪ ወርሓዊ ጽግያት ዘጋጥም ምፍሳስ ደም ንዋሕዲ ደም የቃልዕ ብሰንኪ ዘይእኹል ምፍራይ ቀያሕቲ ዋህያታት ደም እውን ዋሕዲ ደም ከጋጥም ይኽእል እዚ ማለት ብዙሓት ንጥረ ነገራት ንደም ኣብ ምፍራይ ዝሕግዙ ምስ ዝጎድሉ ከም ኣብነት ማዕድን ኣይሮን ወይ ብተለምዶ ሓጺን ንብሎ ቫይታሚን B12 ፎሊክ ኣሲድን ክንጠቅስ ንኽእል እዞም ማዕድናት ወይ ቪታሚናት ንቀያሕቲ ዋህያታት ደም ኣብ ምፍራይ ኣዝዮም ሓገዝቲ እዮም ካልእ ኣገዳሲ ሆርሞን ንፍርያት ቀያሕቲ ዋህያታት ደም ዝድግፉን ኤሪትሮፖይቲን ይበሃል ኣሎ እዚ ሆርሞን ምስ ዝጎድል መስርሕ ምፍራይ ደም ይሰናኸል ወይ ድማ እቲ ዝፍጠር ደም ጎደሎን ብግቡእ ኦክሲጅን ዘይስከመን ወይ ዘይጓዓዝን ይኸውን ሕዱር ነድሪ ኣካላት ረኽሲ ወይ መንሽሮውን ንፍርያት ቀያሕቲ ዋህያታት ደም ካብቶም ጸለውቲ ሕማማት እዮም እዞም ሕማማት እዚኦም ንኣንጉዕ ኣዕጽምትና ብምውራር ቀያሕቲ ዋህያታት ደም ከይፍጠሩ ይዓግቱ ከም ሳልሳይ ጠንቂ ዋሕዲ ደም ዝግለጽ ድማ ቀያሕቲ ዋህያታት ደምና ክዓንዉ ከለዉ ዝፍጠር ጸገም እዩ እዚ ማለት ኣብ ኣካላትና ኣብ ጸላም ከብድን ሓሞትን ዝርከቡ ጸረ ኣካላት ነቲ ዝተሰርሐ ወይ መዓልቱ ዝበጽሐ ቀያሕቲ ዋህያታት ደም ከጥቅዕዎን ክዕንውዎን ከለዉ ዝፍጠር ጸገም እዩ ቀያሕቲ ዋህያታት ደም ዕድሚኦም 120 መዓልታት ኮይኑ መዓልቶም ምስ ኣከሉ ድማ ብሓደስቲ ካብ ኣንጉዕና ዝተሰርሑ ይትክኡ ምልክታት ዋሕዲ ደም ካብ ሰብ ናብ ሰብ ብዝተፈላለየ መገድታት ክርአ ይከኣል ኣብ ገሊኡ ብቐሊሉ ክርአ ከሎ ኣብ ገሊኡ ድማ ድሕሪ መርመራ ደም ክፍለጥ ይከኣል ቀሊል ዋሕዲ ደም ዘጋጥሞም ሰባት ከቢድ ድኻም ዕውልውል ምባል ጸማልያን ክመስሉ ከለዉ ኣብቶም ከቢድ ዋሕዲ ደም ዘጋጥሞም ሰባት ድማ ከም ጽሩሩ ምባል ረሃጽ ከቢድ ጽምኢ ቁልጡፍ ህርመት ልብን ቁልጡፍ ምስትንፋስን ኣብ መወዳእታ ከዓ ክሳብ ሃለወትካ ምጥፋእን የጋጥሞም ዋሕዲ ደም ኣብ ኣረጋውያን ብብዝሒ ዝርአ ኮይኑ መብዛሕትኡ ግዜ ምስ ካልእ ሕማማት ተኣሳሲሩ የጋጥም መርመራ ዋሕዲ ደም ካብ ኣካላትና ብምውሳድ ቁጽሪ ቀያሕቲ ዋህያታት ደምን ሂሞግሎቢንን ምስ ዓቐን ፈሳሲ ደምና ብምዝማት ወይ ብምውድዳር ክዕቀን ይከኣል ዓቐን ሂሞግሎቢን ኣብ ደምና ኣብ ደቂ ኣንስትዮ ካብ 12 ክሳብ 16 ግራም ፐር ደሲሊትር ክኸውን ከሎ እዚ ግራም ፐር ደሲሊትር መዐቀን እዩ ኣብ ደቂ ተባዕትዮ ድማ ካብ 13 ክሳብ 18 ግራም ፐር ደሲሊትር ይኸውን ካብዚ ምስ ዝውሕድ ድማ በብደረጅኡ ዋሕዲ ደም ኣለና ይበሃል ሓፈሻዊ ብዛዕባ ኣፈዋውሳ ዋሕዲ ደም ክንዛረብ እንተኾይንና ኣገባብ ኣፈዋውሳና ኣብቶም ጠንቅታት ዋሕዲ ደም ዘነጻጸረ እዩ ማለት ፈለማ እቲ ዋሕዲ ደም ብኸመይ ከም ዘጋጠመ ብልክዕ ክንጸር ኣለዎ ዋሕዲ ደም ብሰንኪ መጉዳእቲ ዘጋጠመ ምስ ዝኸውን ብሰንኪ ሓደጋ ንዘጋጠመ ዋሕዲ ደም ብመልክዕ ደም ምትካእን ነቲ መጉዳእቲ ምሕካምን ካብ ቀጻሊ ምፍሳስ ደም ምዕጋትን ቀዳማይ ኣገባብ ኣፈዋውሳ እዩ ኣብዚ ዓይነት ደም ናይቲ ሰብ ኣዝዩ ኣገዳሲ እዩ ወይ ዓይነት ደም ናይቲ ደም ተቐባሊ ኣዝዩ ኣገዳሲ ይኸውን
ካልእ ዋሕዲ ደም ብሰንኪ እኹል ቀያሕቲ ዋህያታት ደም ደይምህላው ዝጋጠመ ምስ ዝኸውን ድማ ነቲ ናብዚ ዘብፅሐ ጠንቂ ብምልላይ ምፍዋሱ ይምረፅ። ንኣብነት ብሰንኪ ዋሕዲ ኣይረን ወይ ሓፂን ምስ ዝኸውን ወይ ብሰንኪ ዋሕዲ ቫይታሚናት ምስ ዝኸውን ድማ ነቲ ጥረ ነገራት ብመልክዕ ከኒና ወይ መርፍእ ብምውሳድ ምሕካም ግድነት ይኸውን። እቲ ናይ መወዳእታ ጠንቂ ዋሕዲ ደም ዝኸውን ብሰንኪ ምዕናው ቀያሕቲ ዋህያታት ደም ብፀረ ኣካላት ወይ ፀረ ነፍሳት ናይ ኣካላትና ካብ ሓኪም ብዝእዘዝ መድሃኒት ብምጥቃም ንፀረ ነፍሳት ኣካላትና ነቲ ቀያሕቲ ዋህያታት ደም ከም ዘየጥቅዕዎ ምግባር ይከኣል። ዋሕዲ ደም ከቢድን ንህይወትና ድማ ኣስጋይ ምስ ዝኸውን ከም ቀዳማይ ረድኤት ኣብ ሕክምና ደም ይወሃብ። እዚ ደም እዚ ነቲ ተቐባሊ ካብቲ ዘለዎ ግዝያዊ ብርቱዕ ዋሕዲ ደም ዘናግፍ ኮይኑ ቅድሚ ደም ምቕባሉ ግን ኩሉ ግዜ ፈለማ ብመርመራ ዓይነት ደም እቲ ተቐባልን ወሃብን ክፍለጥ ግድነት ይኸውን። እምበኣርከስ ቀፂለ ዓይነታት ደም ክንደይ ምዃኖምን በየናይ መስርሕ ዝሓለፈ ደም ይኸየ ነተጠቃሚ ዝወሃብ ሓበሬታ ክህብ። ዓይነታት ደም 4 ኮይኖም ብኤ ቢ ኤብን ኦን ተባሂሎም ድማ ይስመዩ። ሓደ ሰብ ሓደ ካብዞም 4 ዓይነታት ደም ይውነን። ኣብ ርእሲ ዝውን ነፍሲ ወከፍ ሰብ ኣብ ዓይነት ደሙ RH ፋክተር ዝበሃል ወሳኒ ነገር ኣለዎ። ስለዚ ዝኾነ ሰብ ደም ክቕበል እንድሕር ኮይኑ ብዙሕ ነገራት ኣቐዲምካ ኣብ ግምት ዝኣቱ ኮይኑ ኣብዞም ዝጠቐስኩም ዓይነታት ደምን RH ፋክተርን ግን ልዑል ጥንቃቐ ክግበር ኣለዎ። እዞም ክልተ ነገራት ምስ ዘየሰማምዑ ነቲ ተቐባሊ ደም ከቢድ ሳዕቤናትን ክሳብ ሞት እውን ከብፅሕዎ ይኽእሉ። ቀፂለ ዓይነታት ደም እንታይ ከም ዝመስሉ ድማ ክዝርዝር ክፍትን። ዓይነት ደም ኤ ዘለዎ ሰብ ኣብ ልዕሊ ቀያሕቲ ዋህያታት ደሙ አንቲጅን ኤ ዘለዎ ኮይኑ አንጻር ዓይነት ደም ቢ ድማ ፀረ ኣካላት ኣለዎ። እዚ አንቲጅን ንብሎ ዘለና ኣብ ልዕሊ ቀያሕቲ ዋህያታት ደም ዝርከብ ፍሉይ መፍለጢ ወይ ሞለኪላር ኣቃውማ ናይቲ ደም ኮይኑ ስርዓተ ምክልኻል ነፍስና ነቲ ዓይነት ደም ከም ምልክት ዓይነት ደም ንኽፍለጥ ትሕግዝ እዩ። ፀረ ኣካላት ማለት ከዓ ስርዓተ ምክልኻል ኣካልና ሓደ ባዕዳዊ ነገር ከም ባክቴርያ ወይ ቫይረስ ምስ ዘጋጥሞ ድፈጥሮ መከላኸሊ ባእታ እዩ። ስለዚ ቀፂለ ዓይነት ደም ቢ ከዓ ወይ ዓይነት ደም ቢ ዘለዎ ሰብ ድማ ኣብ ልዕሊ ቀያሕቲ ዋህያታት ደሙ አንቲጅን ቢ ዘለዎ ኮይኑ አንጻር ዓይነት ደም ኤ ከዓ ፀረ ኣካላት ኣለዎ። ሳልሳይ ዓይነት ደም ኦ ዘለዎ ሰብ ድማ ኣብ ልዕሊ ቀያሕቲ ዋህያታት ደሙ ዝኾነ አንቲጅን የብሉ። አንጻር ዓይነት ደም ኤን ቢን ግን ፀረ ኣካላት ኣለዎ። ዓይነት ደም ኤቢ ዘለዎ ሰብ ድማ ኣብ ልዕሊ ቀያሕቲ ዋህያታት ደሙ ናይ ክልቲኦም ዓይነታት ደም ኤን ቢን አንቲጅን ክህልዎ ከሎ ፀረ ኣካላት ግን የብሉን። ስለዚ በዚ ኣብ ላዕሊ ዝተጠቕሰ መስርሕ ደም ቅድሚ ናብቲ ተጠቃሚ ምብፅሑ ይምርመርን እቲ ዝሰማማዕ ዓይነት ደም ድማ ንተጠቃሚ ይወሃብን። ኦ ዝኾነ ዓይነት ደሞም ሰባት ኣድማሳውያን ወሃብቲ ይበሃሉ። ምክንያቱ ንኹሉ ዓይነት ደም ክህቡ ስለ ዝኽእሉ። በንጻሩ ኤቢ ዓይነት ደሞም ሰባት ድማ ኣድማሳውያን ተቐበልቲ ይበሃሉ። ካልእ ካብቲ አንቲጅን ወይ ፀረ ኣካላት ፈሊኻ ዘይርአ መፍለየ ዓይነት ደም ድማ እዚ ሬሰስ ፋክተር ዝበሃል እዩ። ዝኾነ ዓይነት ደም ኤ ይኹን ቢ ወይ ኤቢ ወይ ከዓ ኦ ኣሉታዊ ወይ ኣወንታዊ ሬሰስ ፋክተር ኣለዎ። ንኣብነት ወላ እኳ ኦ ዓይነት ዝደሞም ሰባት ኣድማሳውያን ወሃብቲዮም እንተበልና እቲ ሬሰስ ፋክተር ግን ወሳኒ እዩ። ንኣብነት ሬሰስ ፋክተር ኣሉታ እንድሕር ኮይኑ ጥራዮም ንዝኾነ ዓይነት ደም ክህቡ ዝኽእሉ ንኤ ይኹን ንቢ ወይ ንኤቢ። ኦ ኔጋቲቭ ወይ ከዓ ኦ ኣሉታዊ ሬሰስ ፋክተር እንድሕር ኣለዎ ጥራዩ ንኹሉ ዓይነት ደም ክህብ ትኽእል። እቲ ኦ ፖዚቲቭ ዓይነት ሬሰስ ፋክተር እንድሕር ኣለዎ ግን ንኸምኡ ዓይነት ፖዚቲቭ ሬሰስ ፋክተር ወይ ኣወንታዊ ሬሰስ ፋክተር ዘለዎ ዓይነት ደም ጥራዩ ክህብ ትኽእል። ምክንያቱ ኣብቲ ደም ናይቲ ኦ ኔጋቲቭ ዓይነት ሬሰስ ፋክተር ዘለዎ ሰብ ፀረ ኣካላት የለውን። ናይዚ ኣብነት ኣብ ጥንሲ ዘጋጥም ኩነታት ኣሎ። ንኣብነት ሓንቲ ኣደ ዓይነት ደማ ሬሰስ ፋክተር ኣሉታ ወይ ኔጋቲቭ እንተኮይና እቲ ተሰኪማቶ ዘላ ዓሸል ድማ ሬሰስ ፋክተር ፖዚቲቭ ወይ ከዓ ኣወንታ እንድሕር ኮይኑ እዚ ዓይነት ደማ ወይ ስርዓት ምክልኻል ነፍሳ ቀስ ብቐስ አንጻራዊ ፀረ ኣካላት የፍሪ እሞ ንኻልኣይ ግዜኣ ክትጠንስ ከላ ኣብ ኣካላታ ድሮ ፀረ ኣካላት ኣዋህሊላ ስለ ትጸንሕ
እትዕሸል ወይ ጥንሲ በቶም ፀረ አካላት ይጥቃዕ እሞ እቲ ጥንሲ ይኸዳ ነዚ ንምክልኻል ኣብ ዓይነት ደመን RH ኔጋቲቭ ዘለወን ወይ ከዓ ኣወንታ ዘለወን ደቂ ኣንስትዮ ብግቡእ ተለልየን መርፍእ መከላኸሊ ክወስዳ ኣለወን እዚ መከላኸሊ ነቲ ፀረ አካላት ከይፍጠር ዝሕግዝ እዩ እምበኣርከስ ክቡራት ተኸታተልተይ ንሎሚ ዝበልክዎ መደብ እዚ ነይሩ ኣብ ካልእ ብሓድሽ መደብ ክሳብ ንራኸብ ኣብ ዘለናዮ ሰላምን ምሉእ ጥዕናን ይምነ ላይክ ሼር ሰብስክራይቡን ኣይንረስዕ የቐኒለይ